እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓደን ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ርሑቕን ኣብ ቀረባን ኮንኩም ድምፂ ሰላምና ንምክትታል ትፀባበየና ዘለኹም ነፍቅረኩም ሰማዕትና ሰላም እግዚኣብሄር ይብዝሓልኩም እናበልና ናብ ሰኒ መደብና ብሓጐስ ንዕድመኩም። ፈለማ ሰሪዕናዮ ዘለና ሓብትና ነፃነት ኢድ ኣምላኽ ኣብ ቤትና ዝብል ትምህርቲ ኣዳልያተልና ኣላ። መጀመርታ ግን ኣነ ሜኒ ቤተይ ከእንታ እያ እናበለት ሓብትና ኣይዳ ክዝምርልና እያ። ኣነ ቤተይ ከእንታ ክሳዕ ክንዲ ዝዘፍቀድካያ ኣብዚ ዘብፃሕካያ ጥቕኒዩ ክብራት ሰማዕቲ ሬድዮ ሰላምና ሰላም ኣምላኽ ይብዛሓልኩም እናበልና ኣብ ናይ ሎሚ መኣዲ ስድራ ቤት ኢድ ኣምላኽ ኣብ ትሕቲ ቤትና ዝብል ኣርእስቲ ሓቢርና ክንርኢ ኢና። እዚ ሓሳብ እዚ ኣብ ናይ ነፍሲ ወከፍ ስድራ ቤት ቀዳምነት እንህቦን እንደልዮን እዩ ኢለ እየ ዝኣምን። ምኽንያቱ ብዘይ ናይ ኢዱ ደገፍን ረድኤትን ከም ውልቀ ሰባት ኮነ ከም ስድራ ቤት ከም ሰብ ሓዳር ንኣምላኽ ብገዛእ ርእስና ከነስምሮ ኣይንኽእልን ስለ ዝኾንና። ብፍላይ ኣብዚ ክፍኣት ዝሰልጠነሉ ዘበን እዚ ጽኑዕ ሓዳር እንምስርተሉ ደቅና ብቕድስናን ፍርሃት ኣምላኽን ኣሰልጢና ንዕኡ ዝጨከኑ ወለዶ ጌርና ከነዕጥቐሉ እንኽእል እንኮ መንገድን ኣማራጽን ኢድ ኣምላኽ ኣብ ዘሎ ቤትና ምስ ንሾማ ጥራዩ ከመይ ኢድ ሰብ ኣብ ዘበናት ኩሉ ኣዝዩ ዝነኣድን ዘደንቕን ቅርጽታት ዘለዎም ህንጻታት ኣብ ምርምርን ኣብ ዓውዲ ሕክምናን እውን እንተኾነ በቲ እግዚኣብሄር ዝገበሮ ድንቂ ኣእምሮኦምን ምስተውዓሎምን ክከሓድ ዘይክእል ኣዝዩ ብሉፅ ምህዞታት ሰሪሖምን ይሰርሑ ኣለውን። ሰብ ኣብ ምህናፅን ምስራሕን ግና ናይ ግድን ናይ መለኮት ጣልቃ እንተዘይተሓዊስዎ መወዳእትኡ ጽቡቕ ክኸውን ዘይክእል እዩ። እዚ ዝብል ዘለኹ ሎሚ ኣብ ናይ ብዙሓት ኣባይቲ ኢድ ኣምላኽ ዘይኮነት ትገዝእን ተመሓድርን ብፍልጠት ኣእምሮኦምን ብጥበብ ገዛ ርእሶምን ስለ ዝመርሕዎ እዩ። ከም ሳዕቤኑ ከዓ ብስነ ምግባሮም ኮነ በካይድኦም ዘይነኣዱ ውሉድ ከፍርዩን ኣብ ኩሉ እቲ ዝነጥፍዎውን ጽፈት ዘይብሉ ከምቲ ዝግብኦ ዘይተሃንፀ ነገራት ትዕዘብ። ምሁራንን ፈላጣትን ክነሶም እንታይ ኮነ ኣጉዲሎም እዮም ዝብል ሕቶ ኸ ይመጸካ። እሞ ኸ ከም ስድራ ቤት ኣብዚ ኣሸጋሪ ግዜ እዚ እቲ ክንገብሮ ዝግባኣና ኣብ ቤትና ውሉድና ከምኡ ውን ኣብ ኣገልግሎትናን ስራሕናን ኮታ ኩሉ ዕዮና ዘበለ ንምስትንባር እንታይ እዩ ትዘድልዮና ቀንዲ ነገር ኢልና ክንምርምር ሰና እዩ። ስለዚ እምበኣር እቲ ክንገብሮ ዘለውና ብኩሉ ሸነኽ ምስፃዓርና ነታ ናይ ኣምላኽ ኢድ ከዓ ክትሰርሕ ከነፍቅደላ ኣሎና ማለት እዩ። ቃል ኣምላኽ ቆልዓ እታ ክኸደላ ዝግብኦ መንገዲ ኣላምዶሞ ምስ ኣረገ ካብኣ ኣይከግልስን እዩ ዝብለና። ምዕባይ ቆልዑት ከምቲ ኩላትና እንፈልጦ ቀሊል ሓላፍነት ኣይኮነን። ስለዚ ኸዓ ኢና እቶም ድሮ ወለዲ ዝኾንና ንኣተዓባብያና ብዙሕ ግዜ እናመርመርና ዳግመ ግምት እናገበርና እንተጸቢቑ ክንቅጽሎ ዘጉደልናዮ እንተሎውን እናዓረናዮ ክንከይድ ዝግብአና። እቶም ገና ዘይወለድናውን እንተኾንና ብዘይሸለልትነት ብኣግኡ ኣብ መጻኢ ንውሉድና ብኸመይ ክንኣል ንኽእል እናበልና ብግቡእ ክንዳሎ ጽቡቕ እዩ። ካብቲ ንደቅና ዘሎና ፍቕሪ ተላዕለ ልዕሊ ነፍስና እንከናኸኖም ኣብ ብሉፅ ዝበሃል ቤት ትምህርታት ነምህሮም ካብ ኣምላኽ ንኸይርሕቁ
ስርዓታቱ እና ማህርና በጸሎትን ምዕዶን ኮታስ አሎ በዝተባህለ ጽቡቅ ነገራትን ቅኑዕ ነገራትን በበዓቅምና ካብ ምግባር ከይተቆጠብና ብብዙሕ ወፍሪኢና ደቅና ንዕቢ እዚ ጌርና ክነስና ግን ኣንጻር ትፅቢትናን ጻዕርናን ምናልባት እቶም ውሉድና ግዲ ቤቶም ዘይብሎም ንኣምላኽ ኮነ ንስድሮኦም ዘይእዘዙ ካብኡ ሓሊፎም እውን ኣሉታዊ ስነ ምግባር ዝውንኖም ዝኾኑ ንምዃኑ ኸ ኣብ ቤት ኣምላኽ ድዮም ዓብዮም? ኣነስ እዚ ኩሉ ፅዒረስ ከምዝ ክኾኑ እናበልና ንጉሂ ገለውን ብስኽራንን ዕብዳንን ምውዓሎምን ምሕዳሮም ኣባራት ምስ ኮነ እንሕዞን ንጭብጦን ጠፊኢና ኣበዩ ትጉድለት ብዝግባእ እንደይ ዕበ ብምባል ኣደዳጓህን ጭንቀትን ንኸውን ኣሽንኳይ ዶ ኣብ ውላድካ ኣብ ዝኾነ ይኹን ዝፀዓርካሉ ነገር ፍረ ፃዕርኻ ምስ ዘይተሓፍስ ብሓቂ ኣዝዩ ዘሕምመካ እተፈተኹም ሰማዕቲ ኣብ ከምዚ ዝኣመሰለ ፈታኒ እዋን ሓደ ኣገዳስ ሓቂ ክንዝክር ኣሎና ንሱ ከዓ እታ ጽንዕቲ ኢድ እግዚኣብሔር ኣብ ስራሕ ከም ዘላን እቲ ተስፋ ዝሃበና ከምዘይሕሱን እሙን ምዃኑን እዩ ሓንቲስ ብኩሉ እቲ ኣምላኽ ሓላፍነት ሂቡ ዝሸመና ዘበለ ብእሙንነትን ብትግሃትን ከይተሓለልና ክንፅዕረሎም ኣለና ሽዑ እቲ ዝተረፈ ናይ ኣምላኽ ስራሕ ይኸውን ብርግጽ ድማ እቶም ምስ ጎበዙ ንቤት ኣቦኦም ጠንጢኖም ከምቲ ጥፉእ ወዲ ዝኸብለሉ ኣብቲ ቁልዕነቶም ግና ምስ ዓብ ሓቂ ዝተማህሩን ፍቕሩ ናብ ልቦም ዝተሰረቱ ውሉድና እታ እትጓሲ እቲ ምንዝዕ እቲ ሕሉን ኢድ ኣምላኽ ኣብ ኩሉ ጐደኖኦም ስለ ተጽልለሎም ናብ ቤቱ መሪሓ ከተምጽኦምን ክትመልሶምን እያ እቲ ከም ወለዲ ንጻወቶ ተራ ግና ክንዝንግዕ የብልናን ክሳብ ከምቲ እንደልዮም ቅርጺ ዝሕዙ ኣጸቢቕና ክንጸርቦምን ከነብልሖምን ክንክእል ኣሎና እዚ ማለት ንደቅና ካባና ሓሊፉ ከምህረልና ዝኽእል ወል ሓደ የሎን እንተምሃረልና እውን ከምቲ ናትና ገይሩ ክምህረልናን ክዕብየልናን ኣይክእልን እዩ ብዛዕባ ትግሃትን ህርኩትነትን እሙንነትን ትሕትናን ኣብ ኩሉ መዳይ ህይወቶም ክህልዎም ዝግባእ ቅንዕናን ንሕና እንተዘይምሂርናዮምን ኣብ ህይወትና እውን ኣርኣያ እንተዘይኮይንናዮም ካባና ሓሊፉ መን ክምህረልና ይኽእል ከመይ ኣብቲ ምሳና ዘለውሉ ትክሰምዑናን ክእዘዙናን ዝኽእሉ ግዜ ኣብ መንጎ ዓወትን ጻዕርን ዘሎ ዝምድና ከነስተምህሮም ስቒልካ ዝመጽእ ብትምኒት ዝመጽእ ብድቃስ ዝመጽእ ነገር ከምዘየለ ኸነረድኦም ግቡእና እዩ ኣንደበቶምን ገዛእ ርእሶምን ክቋጻጸሩ ንምሃሮም ስለምንታይ ህይወት መንፈሳዊ ሸነኽ ጥራይ ኣይኮነትን ሒዛ ዘላ ናብ ዓለምን ናብ ዝተፈላለዩ ዓይነት እምነት ዘለዎም ሰባት ምስ ተጸናበሩ ከይተጸልውን ከይተለወጡን ነቲ ዝፈልጥዎ ሓቂ ኣጽኒዖም ክሕዙ ክሳዕ ዝኽእሉ ብዅሉ ኸነዕጥቖም ሓላፍነትና እዩ ብድሕሪ እዚ እንተስ ብትምህርቲ ናብ ኮሌጃት እንተስ ብስራሕ እንተስ ብመገሻ ካብ ገዛናን ካብ ናትና ምሕደራን ኣብ ዝወፅሉ እዋን እውን ለይትን ቀትርን ክንጽልየሎም ስሊኦም ከነማልድን እንከሎና እቲ እኩይ መእተው ነቓዕ ስለ ዝስእን ከድመዓሎም ኣይክእልን እዩ ምናልባት እውን ካብቲ ዝምሃርናዮምን ዘርኣናዮምን ጐደና እንተወፁ ናብታ መንገድና ምምላሶም ኣይተርፍን እዩ ከመይ ኣብቲ ንሕና ዘይንሪኦን እንሪኦን እትገዝእ ኢድ ኣምላኽ እናኸብኮበት ኣብ ጉስነቱ ክትመልሶም እምንቲ ስለ ዝኾነት እዚ ክንብል እንከሎና ኢዱ ክትመልሶም ያልና ኣብቲ ዝበደልዎን በቲ ዝወደቕዎን ስቕ ክንብሎም ወይ ክንቀስን ኣይኮነን ከምቲ ገለ ወለዲ ኣብ ገለ ግዜ እንተስ ብድኻምና እንተስ ተስፋ ብምቑራጽና ነቶም ንድሕሪት ተመሊሶም ዘለዉ ደቅና ሓገብ ኣክንዲ ምባል ምስ ተረድኦም ልቢ ምስ ገበሩ ክምለሱኦም ብምባል ስቕ ንብል እሞ ኣጣፍኦም ዝኸፍአ ይኸውን ንኣብነት ኣብ ቀዳማይ ሳሙኤል ካብ 3 ክሳብ 13 ዘሎ ሓሳብ እንተ ደኣ ርኢና ኤሊ እቶም ደቁ ኣብ ርእሶም መርገም ከም ዘምጽኡ እናፈለጠስ ብዘይምኽልካሎም ስለ ዝበደለ ንቤቱ ንዘለዓለም ከም ዝፈርደላ ኣፍሊጠዮ እየ ዝብል ደቂ ኤሊ ብኽቱር ድፍረት ኣብ ቤት መቕደስ ዝኣክል ይረኽሱ ነበሩ ኤሊ ግና ከም ካህን ክነሱ ከም ካህን ጥራይ ዘይኮነ ከም ኣቦውን ዓገብ ኣይበሎምን ኣብቲ ኣገልግሎቱ ጥራዩ ዘቕልብ ነይሩ እዚ ግና ነቲ ዝተዋህቦ ናይ ኣቦነት ሓላፍነት ዘወንዝፍ ብቑዕ ምኽንያት ኣይኮነን እኳ ደኣ ከም ካህን በቲ መንፈሳውን ስጋውን ሓላፍነታውያን ክኾኑ ክምዕዶምን ክሃንጾም እዩ ዝግብኦ ነይሩ ኣብዚ ንምሃሮ ነገር ከም ወለዲ ሓደ ነገር ኣሎ ንሱ ድማ ዝግባአና ምግባር ወላ ኣገልገልቲ ንኹን ፓስተራት ኣብ ካልእ ዝተፈላለየ ጽፍሐ ሓላፍነት ንሃሉ ወላ እውን ሃገር ንምራሕ ሰብ ጸጋ ኮይና እውን ሚልዮነራት እንተኾንና ንደቅና ኣቦናደን ኮይና ናይ ምእላይን ምምዓድን ሓላፍነት ግን ግዴታና ምዃኑ ክርድአና ክኽእል ኣለዎ
كابان عن العلقيرو كهانس أم زخيل مانم أكل كم زي اللي كنفلت ألونا ولون كزي ناز تسأبا بيخون نصدرا بيتنا قدامنا بمهاب ندك ناز خون أخل كزي خنقبر قبقنا أيو أتي حالوا أملاخ أبوتو أكوان تخونه زقب أننا مقبارقنا ناتنا قد أيو إذ خلوم سقبرنا دمائنا نتائد أملاخ أب بيتنا أولودنا أتي اتسرحو تأمر كتسرح كنس بيان خيل كم صدرا بيت أولودنا تراي زيكونه أب كل شانخ نايهيواتن نابران نزتفالا ليخ قط مننا زخيل كبيد نايفتنا أوان منالبات نايكوت أبا تاقم نايت عنا تاقم كال بزوح شقرات وين كخوون يخيل كاب اون خوص أننا تراي كنس اللي يبلنان فتوات سماعتي إزيل كامتس اللاي جيغاي كونن إكواد آ كنو عين صبوغنيو اتخبلو دليز اللخوغنا اتا اتدقف ايدو نابتي ان حالفو زلنا معبل كسدلنا مو كالنتو ان رئيلو اقات عمخخون نلمنو ايز بلزلخو شعو اتلعلي مردانا زخوني سلامو نلبنا كغزرون نمسقارو زخيلنا تقاون كنقبالينا ازاز اقازي اخا ابتي تسفانا زلمتو تسفاخ نملا نخونتاتنا حالفنا نتنا عرفتي معالتات كنت أبابه زخيل منفس كهلوانا يزقبر مغنياتو حاد حاد قزي أبناي تسفابا قزينا اتمفتحي نعانا كاب وموسات رايز مثلنا السوت رايز يكونغن أملاخ أبتو وشتكونتاتنا انكلنا زقل لأس تأمر سلزلوو نعوو تالك أخاقاتو معدامي تزبالتا اوه اتعزيو زبالتا نقر كاب تسببانا خهدمنا نكلو زيكونس او وشت تحاو خينو زنددنا زلو مكرانا اتيو تأمرات كسرحن نقرات كلواوت ان نكلو ايو نايزي تسبق ابنت دانيال اللونا نسو نابزت اميو انا بسو تدربيو قنا املاخ نلبتوم زج اكنولو نقستات لويتو كناقفو اين ريونينا رهرهي هابو من نعوم اكن دو ابتناي موت قودا قدي ايدو سريدو نتوم زت اميو انا بس كيبا لعوو مس اراويت كنس كوفيلو حان تغيطان كفو بزدن نقطة امراتيو ادهينو اتا ايد املاخ مقلات اخا نمدحان حاتصار كم زيكونتن ندان ايلن نبصوتن تراي زيكونة نتوم زت بابلوم تتعررتوم ون كيترفة ار اياتوم اواج دماب اواج تغيروس نتوم زتتعرروو مس انستومن دقومن نابتوم انا بس كدر بيو عزيزو حنف هدي اللهم زقرميو ازي زخونقنا دانيالن بصوتن بماكل التفتنا كحالفون كاللو قد حنانان دابلو ناب املاخ كأويون كلمنون عينا نببنينا قنكا املاخ كد حنانان تفتوه تصبو انت زي فتوهقنا نزقو ممسلي عين سجدنينا بمبال نتاك كترد التخيل ايد املاخ تقالك اخطاتو ابقو ديون فقيرو ملا هو اتا ايد كامسيا تأمرات تسرح كاللارينا سلازم بقار ابتي لعل عاقمنا كوينو زخبدنا ولو اتن حالفو كسلمة انكلون نتان مدحان حصار زيكونت ايد املاخ هد ايلنا نتسبيا املاخ كابت امرات كقلاتيو كوي تاي بارخكم كوي تاي بقاها تزاكيب عبي بخابو تاوين رخيبة مهرت كاتب اسحالي مني فتوكم سمعتنا بمغلط سالون اتيز حلفة سومن حونا اقلقالي مكيل بره بزعبا بيتأسب زي جمرو لمون املاخ ابسدرا بيت زلو ارائيا زي بالحساب كبره تدالي اللو حبيرنا نكتات اللو عرمني بيتكالتا كساكني زفكر كايا سلام كبرات قاتلتي رجي سلامنا كمي كنهم حاوك مكيل برهي لمون تقالي كفال بزعبا بيتسبز ملكات يحيزو لكم بزيال لكم بزحالفة لزرار بولو خمزنا برنا صدرابيت بقزي أبهير كمستمسرتين
ምሕዳስ ዘየድልዮ እዩ ናይ እግዚኣብሄር ኣሰራርሓ ኩሉ ሳዕ ከምኡ ኢሉ ዝነብር ምሕዳስ ዘየድልየ እዩ ንብል ነርና ካልእ ዘይልወጥ ምኽሪ ምኽሪ ኣምላኽሲ ዘይልወጥ ምዃኑ እውን ንብል ነርና ብሉፅ ምህዞ ኣምላኽ ብምዃኑ ኩሉ ሳዕ ከምኡ ኢሉ ከም ዝነብር እግዚኣብሄር ድማ ፅቡቕ ምዃኑ ረኣየ ዝብሎ ቃል እግዚኣብሄር ከም ዘለዎ ነዚ እንዳሓሰብና መሃር ከም ዝነበርና ንዝክሮ ኢና ነቲ ሓዳር እትምርሓሉ መምርሒ ቃሉ ከም ዝሃበና ብዘይካ ቃሉ ካልእ ዝግበሩ መምርሒታት ሓዳር ኩሎም ዘይቁንዓት ምዃኖም ናይ እግዚኣብሄር ቃል ግና ኩሉ ሳዕ ፀኒዑ ከም ዝነብር ነዚ ኣመልኪትና እውን ንሪኦ ከም ዝነበርና ንዝክሮ ኢና ከም መወከስ እውን ኣብ ዘፍጥረት ክልተ ዘሎ ሰብኣይ ኣቦና ድዩን ይሓድግ ምስ ሰበይቱ ድማ ይጠብቅ ዝብል እቲ ይጠብቅ ዝብል ሓሳብ ኣብቲ ትግርኛ ትርጉም ዋላ መፂና ተዳርእናዮ ከምዚ ጫማ ብማስሽ ጌርካ ተላግቦሞን ሓዋሩ ለጊቡ ዝኸይድ ከምኡ ምጥባቅ ምልጋብ እዩ ዘስምዕ እዚ ምጥባቅ ምልጋብ ድማ ሰብኣይሲ ምስ ሰበይቱ ክሳብ ክንድኡ ናይ ምጥባቅ ባህሪ ኣብቲ ሓዳር ክህልዎ ኣለዉ ዓይነት እዩ ደስምዕ እሞ ዝገርም ነገር እዩ እግዚኣብሄር ኣብ መንጎኦምሲ ዘጣብቕ ነገር ዘጣብቕ ፍቅሪ ዘጣብቕ ሓድነት ጌሪ እዩ ነቲ ሓዳር መስሪትዋ ስለዚ ንካልእ ከምዘይጥምት ሰብኣይሲ ናብቲ ድመፃሉ ካልእ ከምዘይጥምት ንድሕሪት ኣቢሉ ከምዘይጥምት መታን ክኸውንሲ ንቅድሚኡ ነቲ ሓዳር ጥራሕ መታን ክጥምት ክሳብ ክንዲዚ ናብ ሰበይቱ ክጠብቅ ከም ዝኽእል ገይሩ እዩ ነቲ ሓዳር እግዚኣብሄር ሰሪሕዋ ብዘስምዕ ንምሃር ከም ዝነበርና ንዝክር ኢና ምስ ብምትሓዝ ድማ ኣምላኽ ኣብ ስድራ ቤት ዘለዎ ኣረኣያ እናበልና ክንከይድ ኢና እግዚኣብሄር መስራት ሓዳር ከም ዝኾነ በዚ መጠን እዚ ድማ ነታ ብልዕላውነቱ ዝመስረታ ስድራ ቤት ናብ ህላወ ምሰምፃኣ እዛ ስድራ ቤት እዚኣ ክትነብረሉ ዘለዋ ናይ ኣነባብራ ቅዲ ናይ ኣነባብራ ስርዓት እቲ ዲስፕሊን ዝበሃልሲ ሂብዋ እዩ ንብል ኣሎና ካብቲ ዝተዋሃበ ናይ ኣነባብራ ቅዲ ምስ እትወፅእ ግና ከቢድ ሳዕብን ከም ዘጓንፋ ብንፁር ይዛርብ ስለዚ እግዚኣብሄር ኩሉ ሳዕ ገለ ነገር ክህበካ ንከሎ ፅቡቕን ክፉእን ጎኒ ናይቲ ዝህበካ ዘሎ እንተ ሓሊኻዮ እትረኽቦ ረብሓ እንተዘይ ሓሊኻያ ግና ዝመፃካ ሳዕብን ክልቲኡ ግንሰብ ምርጫ ስለ ዘሎ ገይሪ እዩ ካብዚ ኢልዎም ኣብ ዘፍጥረት 2:15 እግዚኣብሄር ኣምላኽ ከዓ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጡ እግዚኣብሄር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደሊኻ ብላዕ ካብታ ፅቡቕን ክፉእ ንተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዘዎ ይብለና ኣብዚ ሓሳብ እዚ እንተዳርእናዮ እዚ መፅሓፍ ቅዱሳዊ ቃል ዝብለና ንሰብኣይ ቅድሚ ሰበይቲ መሃቡ ሰብኣይ ዘብሎ ነገራት ኣቐዲሙ ይሂብዎ ኣቐዲሙ ተመኪሩ ቀሲሙ መታን ክፀንሕ እግዚኣብሄር ኣቐዲሙ ንሰብኣይ ሰብኣይ ዘብሎ ዕዮ ይሂብዎ ቅድሚ ሰበይቲ ምርካቡ ቅድሚ ሓዳር ምጅማሩ ቅድሚ ስድራ ቤት ምቋማ ነቲ ሰብኣይ ዕዮ እዩ ኣቐዲሙ ተዋሂብዎ ኣብዚ ኣተኪርና ክንሪኦ ዘድልየና ሰብኣይ ዝብል መፀዊዒ እዩ ተባዕታይ ፆታ ዘመልክት እኳ እንተኾነ ንሓደ ኣብ ብፁሕ ወይ በፅሒ ዝኾነ ብቑዕ ሰብኣይ ዘመልክት ዳኣ እምበር ንሓደ ዘይበፅሒ ዘመልክት ኣይኮነን ኣብ ብፅሕና ዘይበፅሐ መንእሰይ በይኑ ክነብር ፅቡቕ ኣይኮነን ኣይበለን እግዚኣብሄር ሰብኣይ ኢሉ ሰብኣይ በይኑ ክነብር ፅቡቕ ኣይኮነን ሰብኣይ ዘብሎሲ ናይ ሰብኣይ ባህሪ ናይ ሰብኣይ መንነት ኣብ ውሽጡ ዘለዎ በፅሒ ዝኾነ እዩ ድዛረበና ዘሎ እኹል ሰብ ማለት እዩ ድዛረበና ዘሎ ሰብኣይ ክብል ንከሎ ነዚ ምርዳእ ዝኽህልወና ፅቡቕ እዩ ስለዚ ኣዳም ሓዳር ክገብር ዝኽእል ቤተሰብ ክመርሕ ዝኽእል ብምዃኑ እዩ ንሄዋን ተዳልዩ ፀኒሕዋ እዚ ንርኢ ኣሎና እዚ ሰብኣይ እዚ ኣቐዲሙ ሰብኣይ ዘብሎ ብቑዕ ብቕዓት ኣብ ውሽጡ ስለ ዝፀንሖ እዩ ነታ ሰበይቲ ከም ሰበይቲ ገይሩ ክወስዳ ኢሉ ንብል ኣሎና ስለዚ ኣምላኽ ብባህሪኡ ንገለ ዕዮ ክሸመካ እንተደልዩ ኣቐዲሙ ነቲ ክትዓዮ ዘለካ ዕዮ ተመክሮ ክኾነካ እትሓልፎም ገለ ጎደናታት ኣለውካ ጎደናታት እዩ ዘዳልወልካ ክትሓልፎም ዘሎካ ልምዲ ክህልወካ መታን ኣብነት ናይ ሙሴ እንተዳርኢናስ ቅድሚ ንህዝቢ እስራኤል ምምርሑ ሙሴ ን40 ዓመት ዝኣክል እንስሳታት ይመሪሑ ብጣዕሚ እዩ ዝገርም እንስሳታት ክመርሕን ከሎ ሙሴ ብዛዓበየ ካብቲ እንስሳታት ዝተምሃሩ ዓቕሊ እዩ እንስሳ ተዛሪብካያ ስለ ዘይትምልሰልካ ን40 ዓመት ዝኣክልሲ ምስ ተዛሪብዎን ዘይምልሳሉ እንስሳ እዩ እዚ ሰብኣይ እዚ ክንዲዚ ዓመታት ዝኣክል ፀኒሑ ስለዚ ኣብ ዘሁልቂ 12:3 እቲ ሰብኣይ ሙሴ ግና ኣብ ልዕሊ ገፅ ምድሪ ካብ ዘሎ ሰብ ዓቃል ነበረ ኢሉ ክምስክረሉ ንከሎ ንርኢ እጅ ትርኢ ኣለኹም ሙሴ ዓቕሊ ክምሃር ዝኽኣለሉ ምክንያቱ ህዝቢ እስራኤል ሲ ኣዝዮም ኣሸገርቲ ስለ ዝኾኑ ኣቐዲሙ ብዓቕሊ ሓደ ልምዲ ሒዙ ክመፅእ ነይርዎ ነቲ ክወሃቦ ዘለዎ ኣገልግሎት ነቲ ክሽየሞ ዘለዎ ኣገልግሎት ቅድሚ ምሻሙ ክሓልፎ ዘለዎ ነገር ነይርዎ እሞ ኣብቲ ክሓልፎ ዘለዎ እግዚኣብሄር ብከምዚ ገይሩ ኣዳልዩ ብቑዕ ዓቃል ገይሩ ምሰቐሞ ሽዕኡ ናብ ህዝቢ ወፊይዎም ንህዝቢ ክመርሕ ድማ ገይርዎ
አዳሙ ነተኸም ሐድራ ዘለው ቤተሰብ ዝኸውን ብቅዓት ምእንቲ ኸጥሪ አቀዲሙ ዕዮት ወሂቦ ሰብአይ ዘብሎ ዕዮ ለዚ ድማ እዚ ሰብአይ ዚ ብቅዓት ምስ ሐደሮ ሰበይ ተሰሪሓት ወሂባት ዘሓዳር ዚኣ ተጀሚራ ሓደይሉ ተጀሚሩ ውህደትን ሓድነትን ተጀሚሩ ንገለ እዋን በቲ ዝተውሃባ ቅዲ ናብራ ክትነብር ድሕሪ ምፅንሓ ግና ኣብ መንጎ እታ ቤተሰብ ተቐዳሚቲ ስድራ ቤት ዘይለመደቶ ባዕዳዊ ካብ ደገ ዝመፅእ ናይ ደገ ናብራ ቅዲ ወይ ናይ ደገ ዲስፕሊን ኣብ ሓደ ሂወት ኣብቲ ናይ ሓዳሮም ሂወት ብዘይፈልጥዎ ጋሻ ብዘይፈልጥዎ ኣካል ኣብ መንጎ ክኣትን ከሎ ኢኻት ሰይጣን ነታ ቤተሰብ ነታ ስድራ ጓና እዩ ነይሩ ምክንያቱ ኣብ መፅሓፍ ቅዱስ ኣቐዲሙ ብዛዕባ ሰይጣን ዝተገልፀ ነገር ስለዘይነበረ ናብ ሄዋን መፂኡ ንፈተና ቅድሚ ምጥላፉ ብዛዕባ ሰይጣን ካልወል ሓንቲ ዝተገልፀ ነገር ኣይነበረን ስለዚ እዩ እንታይ ንብል ዘሎና ነዛ ስድራሲ ነዛ ቤተሰብ እዚኣስ ሸይጣን ጋሻ እዩ ነይሩ ብደገ ዝመፀ ጓና እዩ ነይሩ ግና ካብቲ ዝለመደቶ ድምፂ ንላዕሊ ነቲ ናይ ጓና ድምፂ ባብ ከፊታ ደጊኣ ኣርሕያ እያ የእንጊዳቶሞ ክፍኣት ዝተፀናወቶ ክፉእ ፍጥረት ድማ ግርህነቶምን ዕሽነቶምን ተጠቂሙ በቲ ነቓዕ ኣትዩ ክበታትኖም ሕማቕ ነገር ኣብ ሂወቶም ከምፅእን ኣብ ሓዳሮም ገዚፍ ዝኾነ ውድቀት ከምፅእን ከሎ ኢና ንርኢ እታ እግዚኣብሄር ዝመስረታስ ማንም ኣይፍለዮ ዝብል ናይ እግዚኣብሄር ቃልሲ እግዚኣብሄር ዝመስረቶ ሓዳር ሓሳብ ብሓሳብ ክፈላለየን ከለዉ ንርኢ ሰብኣይ ብዛዕባ እቲ ዝሕተት ዘሎ ሕቶ ኣይነበረን ክምልሳይ ንሪኦን ኢና እታ ሰበይቲ ግና ብገዛ ርእሳ መልሲ ክትምልስ ከላ ትርኢ እቲ መልሲ ድማ ካብቲ ዝተባሃሎምን ዝተነግሮምን ወፃእ ዝኾነ መልሲ ስለዚ እቲ ሓዳር ናብቲ ዘይተፈልጠ ናብራ ናብቲ ዘይተሓስበ ናብራ ናብቲ ዘይተመደበሎም ናብራ ናብኡ ቢሎም ንክወድቁ ዝደፍእ ነገር ከጓንፍን ከሎ ድልዱል ብቕዓት ድልዱል ሓድነት ኣይፀንሖምን ኣብ ማእኸል ነዚ ብዝምልከት ኣብቲ ዝቕፅል ካልእ መደባት ብዛዕባተን ናይ እምነት ኣቦታትን ቤተሰቦምን ዝብል ኣስፊሕና ክንሪኦ ስለ ዝኾና ኣብኡ ክንዛረበሉ ኢና ሕጂ ግና እንታይ እየ ዝብል ዘለኹ ናይዛ ቤተሰብ እዚኣ እቲ ቀንዲ ድኻማ እንተዳልዩና ብደገ ዝመፀ ዘይለመደቶ ጋሻ ዝኾነ ቋንቋ ተቐቢላስ ነቲ ዝለመደቶ ደጊያ ዓፅያ እግዚኣብሄር ሲ ወልውል ክብል ከሎ ግዜ ምስ ኣዳም ይራኸብ ይዛረብ ከም ዝነበረ ቃል እግዚኣብሄር ይነግረና እዩ እንተኾነ ግና ናይቲ ዝለመድዎ ኣምላኽ ቋንቋ ክንዲ ብኡ ገይሮም በቲ ጀመርዎ ዝቕፅልዎ ናቱ ዕድላት ኣፅቢቦም ነቲ ዘይለመዱ ሓድሽ ዝኾነ ቋንቋ ግና ንዕኡ ደገ ከርሕውን ብኡቢሎም ድማ እቲ ጥፍኣት ኣብ ቤቶም ኣብ ሓዳሮም ካኣትም ስለዚ ብሓፈሽኡ ስድራ ቤት ክቐውምን ከሎ ንክልተ ነገር እቲ ዕላማ ዝቐውም ሓደ ንክብሪ እግዚኣብሄር ካልኣይ ድማ ንጥቕሚ እቲ ሰብ ብሓፈሽኡ እዚ ኣብ ጥቕሊልና ክንሪኦ ንኽእል ኢና ዘርዚርና እንተዳርኢናዮ ድማ መልክዕ ኣምላኽ ኣብ ምድሪ መታን ክንፀባርቕ በቲ ሰብ በቲ ሓዳር ገይሩ መታን ክንፀባርቕ ካልኣይ ሰብኣይ ንበይኑ ክኸውን ፅቡቅ ኣይኮነን ስለዝበለ እግዚኣብሄር ሳልሳይ ነቶም ዝማርዓዉ ፅቡቅ መታን ክኾነሎም ራብዓይ ንሓድሕዶም ክተሓጋገዙ መታን ተሓደ ነቲ ሓደ ተሓደ ነቲ ሓደ ምሕጋዝን ምፍቕቃርን ኣብ መንጎ መታን ክህሉ ሓምሻይ ብርክብ ግብረ ስጋ ንኽረውዩን ንኽዓግቡን እዚ ድማ ኣብ ሓዳር ዘሎ ቀመም ስለ ዝኾነ ሻድሻይ ሓቢሮም ንምድርን ንናብራን ንፍጥረትን ክገዝኡ ገዛእቲ መታን ክኾኑ ምድሪ ሰብኣ ምድሪ ገዛእ ኮይኑ እዩ ተፈጢሩ ነይሩ ንኩሉ ገዚኡ ተመሊሱ ንኣምላኽ መታን ክግዛእ እዩ ሻብዓይ ኣብ ማእከሎም ሓድነትን ዕርክነትን ፀኒዖ ክነብር ናይ ሓዳርቲ ዝዓበየ ምስጢር ኣብዘን ክልተ ነገራት እዩ ሓድነትን ዕርክነትን ብፍላይ ሰብኣይን ሰበይትን ከም ዕርኽ እውን ክኾኑ እንተኽኢሎም እቲ ዕርክነት ዝበሃል ምሕዝነት ዝበሃል ኣብ መንጎ ተደኣሃልዩ ብሉፅ ዝኸውን ብሩኻት ዝዓበየ ነገር ከዓ እቲ ሓድነት እውን ንብል ኣሎና እግዚኣብሔር ክዛረብን ከሎ ፍትሕ ፀላእኹ ስለዝብል ፍትሕ መታን ከይህሉ ኣብ መንጎ ዝፈላለዩ መታን ከይህሉ እዞም ክልተ ዓበይቲ ነገራት እዮም ሓድነትን ዕርክነትን ኣብ ማእኸል ክህሉ ምክንያቱ እግዚኣብሄር ንሰብ ተደራቢ ሓዳር ይሃቦን ተወሳኺ ሓዳር ይሃቦን እግዚኣብሄር ሓንቲ ሓዳር ይሂብዎ እሞ ንዓኣ ሒዝዋ ፀኒዑ መታን ክነብር በቲ እግዚኣብሄር ዝፈቐደሉ ዕላማን ስርዓትን መታን ክነብር ሲ እዚኦም ኣገደስቲ እዮም ሻምናይ እግዚኣብሄር ክብሪ መታን ክረክብ ሓደ ሓቀኛን ከም ፍቓድ ኣምላኽን ዝኾነ መርዓ ወይ ሓዳር ንናይ እግዚኣብሄር ስም ዘኽብር ነቶም ዝማርዓው ዘለዉ ሰባት እውን ሓጎስ ዘምፅእ ስለ ዝኾነ ስለዚ ስም እግዚኣብሄር ኣብ ምድሪ ክኸብር እውን ይኽእል እዩ ታሽዓይ ዘርእ ሰብ ኣብ ምድሪ ንክቕፅልን ንክበዝሕን ድማ እዚ እውን ረብሓታት እዩ ንምድሪ ምልእዋ ስለ ዝብል ቃል እግዚኣብሄር ውሉድ ውህበት ኣምላኽ ምዃኑ ብምስትውዓል ወለዲ ብደቆም ባህ ክብሎም ድማ መታን ውሉድ ውህበት ኣምላኽ እዩ ምስ በለ ፍረኸርስኻ ዓስቢ እዩ ስለ ዝብል ኣብዝሓለፈ ከምኡ ንብል ስለ ዝነበርና ካልእ ንእግዚኣብሄር እትፈርህ ቤተሰብ ብኣምላኽ ዝተፈትወት ስለ ዝኾነት እግዚኣብሄር ዝኸብረላ ኣምላኽ ድማ በቲ ሓዳር ባህ ዝብሎ ቤተሰብ ስለ ትኸውን
መጨረሻ ውሉድ ንወለዶም ከኽብሩን ክድግፍዎምን ንሓድሕድካ እናተደጋገፍካ ዝንበር ስለ ዝኾነቲ ኣብ ምድሪ ምንባር ውሉድ ንወላዲኡ እናኽበረ ንወላዲኡ እናደገፈ መታን ክነብር እዚኦም ቶማ ብሓዳር ክህልው ዝኽእሉ ብፍላይ ኣብ መንጎ ክልቲ ኢ ንብል ኣሎና ንእግዚኣብሄር ንኽብሪ ንሰብ ንጥቕሚ ዝኾኑሉ ኣገባብሲ በዚኦም እዩ ንብል ኣሎና ማለት እዩ እዞም ዝገለፅናዮም ሓሳባት በጀካ ንሰብ ንኻል ፍጥረት ንማንም ኣይተዋሃበን ስለዚ ንሰብ ዝተዋሃቡ ብሉፃት ሓለፋታት እዮም ማለት እዩ እዚ ሓለፋታት እዚ ክገሃድን ከም ዝረአ ክኸውን እንተኮይኑ ሓድነትን ውህደትን ኣብቶም መፃምድቲ ብዓብኡ ከዓ ሓድነት ምስ ኣምላኾም ምዝህሉ ጥራሕ እዩ ዝገሃድ ሓድነት ዘድሊ ኣብቶም ዝተፈላለየ ኣፈጣጥራ ዘለዎም እኮ እዩ ሓድነት ዘድሊ ኣብ ሓደ ዝኾኑ እሞ ሓደ እንድዮም ዝተፈላለየ ኣፈጣጥራ ስለ ዘለዎም እዩ ሓድነት ዘድሊ ስለዚ ሰብኣይን ሰበይትን ክልቲኦም ተዳሪእናዮም ኣተሓሳስቦኦም ኩሉ ነገራቶም ዝተፈላለየ ኣፈጣጥሮኦም ዝተፈላለየ ኣብ ባህርያቶምን ኣፈጣጥሮኦምን ፍሉይነት ስለ ዘለዎም በይናዊ ዝኾነ ድሌታት ስለ ዘለዎም ኣብዚኦም እዩ ሓድነት ዘድሊ እዚ ድማ ክልተ ዝተፈላለየ መንነትን ባህርን ዘለዎም ተፃይ ፆታ ብኩሉ ሸነኽ ተዋሂዶምን ተሰማሚዖምን ተኸባቢሮምን ዝነብርዎ ናብራ እዩ ዘርእና ዝናብራ እዚ ከምዚ ዝበለ ሓድነት ድማ ተሓጋጊስካ ምዕያይን ናብ ሓደ ሓሳብ ምምፃን ንሓድሕድካ ምክባርን ይፈጥር እሞ ነቲ በዳሀ ዝኾነ ኩነታት እውን ተላዚብካ ንምምካት ሓይሊ እዩ ዝኾነ ስለዚ ክቡራት ሰማዕቲ ንሎሚ ከም ዝረኣናዮ በዚ ክኣኽለና እዩ ኣብ ዝቕፅል ይረኸበና ኣብ ዘለኹምሞ ሰላም ኣምላኽ ንዓኻትኩም ይኹን ተባርኹ ዘክር ጎይታ መነሞ ዘክር ጎይታ መነሞ ከማሃለዋ የሱሰይ ሰናይ ኻነስ ሰናይ ድማ ትገብር ኣለዋ ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም ኣለምኒ ቤተይከንተ ክሳዕ ክንዲ ዝዘፍቀርካያ ኣብዚ ዘብጻሕካያ ኣለምኒ ቤተይከንተ ክሳዕ ክንዲ ዝዘፍቀርካያ ዘፍቀርካያ